ኣብ ዝሓለፈ ሰሙን ንህይወትና ንከይንዕወት ኣሲሩና ለለ ነገርስ እንታይ እዩ? ወይ እንደገና ንከይንዕወት ወና ዓንቂፉና ለለ ነገርስ እንታይ እዩ ዝብል ቪድዮ ሰዲደ ነይረና። ካብኡ መብዛሕትኡ ሰብ ዕላማ ለይምህላይ፣ ሕፅረት ገንዘብ ወይ እንደገና ፍርሒ ምናምን ዝብል ሰብ መሊሱ ማለት እዩ። ስለዚ እቶም ካልኦት ምክንያት ክኾኑ ይኽእሉ እዮም። ግን እዞን ኣነ ከውግዕ እንኽእል ኣብዞን ክልተ ነገራት እዩ ማለት እዩ። ኣብዛ መጀመርያ እንታይ እያ? ንከይንዕወት ወና ምክንያት ዝኾነስ ገንዘብ ይኾነ። ገንዘብ ከም ዘይኮነ 100% ክነግረኩም ማለት እዩ። ንኣብነት ኣነ ንባዕለይሲ ዝኾነ ነገር ክሰርሕ ገንዘብ ኣድልዩኒ ኢለ ብጣዕሚ ይጭነቕ ነይረ። ካብኡ ገንዘብ ረኺበ ማለት እዩ። እዘን ገንዘብ ግን ድሕሪ ሰሙን ምስ ኣግነኽወን ላበይ ከም ዝጠፍኣ ኣይፈልጥን። ስለዚ ገንዘብ ሃመይ ሃም ልመፅእ እውን ኣይፈለጥኩይ። ገንዘብ ሃመይ ሃም ልተሓዝ ወይ እንደገና ገንዘብ ሃመይ ገይርካ ሃም ልፈሪ፣ ሃመይ ገይርካ ሃም ልጥቀም እንደገና ኣይፈለጥናይ ማለት እዩ። ስለዚ መብዛሕትኡ ግዜ ገንዘብ ምክንያት ውድቀትና ክኾን ይኽእል እዩ ማለት እዩ። ምክንያቱ ዝኾነ ስራሕ ክንጅምር ደሊና ዋላ ገንዘብ ኣድላይ እዩ፣ ኣድላይ ይኾነ ልብል ኣለኹ። ኣድላይ እዩ ገንዘብ፣ ግን እቲ ዋና ዕንቅፋት ገንዘብ ይኾነ፣ ገንዘብ ምስኣን ይኾነ። ምክንያቱ ንኣብነት 1 ሚልዮን ወይ ሓደ 10 ሚልዮን እካ እሞ ስራሕ ጀምር ተትበሃሉስ ናይ ገንዘብ ኣተሓሕዛ ወይ እንደገና ናይ ገንዘብ ኣጠቃቅማ እንድሕር ለይትፈልጡስ ወይ ከይትከስሩ ኢኹም ትፈርሑ ወይ እንደገና በቃ እዘን ገንዘብስ ሃመይ ገይረ እየ ክሕዘን፣ እንታይ እየ ልገብረን ዝብል ኣብ ኣእምሮኹም ጭንቀት ይሓድረኩም ማለት እዩ። ኣብ ባዕለይ እውን ለጋጠመኒ ሃመይ እዩ። ዝኾነ ገንዘብ ምስ ኣግነኻስ ወይ ብጣዕሚ ገንዘብ ትምንዮ ዝነበርካ ምስ ኣግነኻዮ ግን እንታይ እየ ልገብሮ ኢልካስ ትዓብድ ጭንቀት ማለት እዩ። ምክንያቱ ኣጠቃቅማ ገንዘብ ይትፈልጥ፣ ሃመይ ገይርካ ሃም ልጠፍእ፣ ሃመይ ገይርካ ሃም ንገድ፣ እንታይ ዓይነት ንግዲ ከም ትነግድ ወይ እንደገና እንታይ ዓይነት ስራሕ ከም ትሰርሑ ኣይትፈልጦ እዩ። ስለዚ መብዛሕትኡ ግዜ ገንዘብ ይኾነ፣ ገንዘብ ናይ ምክንያት ውድቀትና ይኾነ። ኣድላይ እዩ ገንዘብ፣ ግን እቲ ዋና ምክንያት ውድቀትናስ ገንዘብ ምስኣን ይኾነ። እሺ፣ ናዛ ካልኣይቲ ግን ፍርሒ ልብል ግን መብዛሕትኡ ግዜ ምክንያት ውድቀትና ወይ እንደገና ንኸይንዕወት ኣሲሩ ልሓዘና እቲ ዋና ነገር እንታይ እዩ ኣነ ልብል ዳርጋ 80% ወይ 85% እንታይ እዩ ፍርሒ ልብል ማለት እዩ። ፍርሒ እንታይ እዩ? ንኣብነት ዝኾነ ስራሕ ትጅምር ትሓስብ ወይ ዝኾነ ነገር በቃ ዋላ ምንጋር ይኾን ይኽእል ወይ ሶሻል ሚድያ ምጅማር ዋላ ዝኾነ ይኹን ማለት እዩ። ወይ እንደገና ኣብ ቅድሚ ሞባይል መፂኻ ዋላ ምንጋር እኳስ ሰብ እንታይ ከይብለኒ፣ ጨጉረይ እንታይ ይመስል፣ ዓይነይ እንታይ ይመስል፣ ክዳነይ እንታይ ይመስል፣ ኣነ ሃምዚ እየ፣ ኣነ ሃምዚ እየ፣ ሰብ ክፈርደኒ እዩ፣ ሰብ ሃምዚ ክብለኒ እዩ፣ እኸለ ሓወይ ክሪኦ እዩ፣ ደቂ ሰፈሪ እንታይ ክብልኒ፣ ገለ ገለ ብዙሕ ምክንያትና ንድርደር ማለት እዩ። ስለዚ ሰብ ከይብለኒ ዝብል ፍርሒ እዚ ቁፅሪ ሓደ እዩ ማለት እዩ። ስለዚ ኣብ ህይወትካ ንከይትዕወት ወይ እንደገና ኣብ ህይወትና ኣብ መብዛሕትና ህይወት ዓንቂፉ ሒዝና ለሎ ወይ ኣሲሩ ሒዝና ለሎ እንታይ እዩ? በቃ ሰብ ከይብለኒ ንብልስ ኣእምሮና ተቆሊፉ እኒኦ ማለት እዩ። በቃ ሰብ ካልእ ሰብ ኣብ ደጋዊ ዓለም ኢና እኒና ማለት እዩ። ስለዚ ፍርሒ መብዛሕትኡ ግዜ ሰብ ከይብለኒ ልብል እዩ። በቃ መብዛሕትኦም ፍርሒ መጠረሽኦም እንታይ እዩ? በቃ ሰብ እዚ ንረኣዩ እንታይ ኸ ክብለኒ፣ ንረኣዩ ኢኻ ትፈርሕ እምበይ ንባዕልኻ ይኾነ እኮ። ነዚ ነገር ምሙካር ጸሊእኻዮ ወይ እንደገና ዕዉት ንከይትኸውን ጸሊእኻዮ ማለት እኮ ይኾነ። ወይ እንደገና ዝኾነ ንስኻስ ካልእ ምኽንያት ኣልካ ይኾነ። በቃ መጠረሽኡስ ዝኾነ ስራሕ ክጅምር፣ ኣይ ተወዲቐኸ፣ ዝኾነ ነገር ክጅምር ኢለ እሞ ኣነ ሃሙ ይኽእሉ ድየ፣ ኣነስ ሃሙ ዓቕሚ እኒአን ድዩ፣ ኣነስ ቦታ ይግብአን ድዩ ኢልካስ ንባዕልካ ትታሕት ማለት እዩ። ስለዚ ፍርሒ እዩ ሒዙና እኒኦ፣ ፍርሒ። ስለዚ ኣይፈርሒ ኢሉ ሰብ እንድሕር ሃልዩ ኣብ ኮመንት ይፅሓፈልይ እሞ ካብኡ ምላሽ እኒአኒ ማለት እዩ። መብዛሕትኡ ሰብ ግን እንታይ ኢሉ ይፈርሕ? ከይወድቕ፣ በቃ ሰብ ከይብለኒ ምናምን፣ በቃ ኣብ ሰብ ኣብ ተኮር፣ ኣብ ሰብ ዓለም እኒ። በቃ ኣነ ሕዚ ጋዕሲ ገይረ እዚ ዝኾነ ሰብ ክሓሚ እዩ። ምሕማዩ ሰብ ፅቡቕ ደስ በሃሊ ግዜኡ ስለ ናተይ ርእዩ ወይ እዚ ቪድዮ እዚ ርእዩስ ሰብ ክሓሚ ከሎ ምንም ፀገም የብሉ። ምክንያቱ በቢ ናይ ባዕልና ኣረዳድኣ ስለ ዘለና ሰብ ልሓመየፈ ብለየገድስ ማለት እዩ። ዝዋና ንጥንቀቐሉ ዝግበና ነገር እንታይ እዩ? ባዕልና ንሰብ ለሸማቕን ነገር ክንሰርሕ የብልና ወይ እንደገና ባዕልና ሓመይቲ ኣይንኾን እምበይ ሰብ መዋል ይቐሪ። ስለዚ ሰብ ክብለኒ ኢልካ ገዛኻ ኮፍ እንድሕር ኢልካስ ናይ መጠረሻ ህይወትካ በቃ ደለኻዮ ቦታ ከየብፃሕካ ኢኻ ትሞት ኣለኻ ማለት እዩ። ስለዚ ለሕፍር ነገር የብሉ። ለሕፍር ነገር ለሰክፍ ነገር የብልካ። ሕማቕ ነገር እንድሕር ለይትሰርሕ ኮይንካ፣ ስለዚ ኣብ ህይወትካ ዕዉት ንክትኸውን እንተኮይንካ ፍርሒ ኣወግድ። ፍርሒ ቀስ ብቀስ ልለማመድ እዩ። ፍርሒ ትሓልፎ ትኽእል ኢኻ። ፍርሒ መዓልቲ ካብ መዓልቲ እናመሓየሽካ እናመሓየሽካ ትኸድ ኢኻ። ቪድዮ ንምቕራፅ ይርደአኒ፣ ዋላ ይሳውስ ባዕለይ ማለት እዩ። ዝኾነ ግዜ 50 40 ንሓንቲ ቪድዮ፣ ንሓንቲ ሾርት ቪድዮ ን2 ደቂቃ ን1 ደቂቃ ምናምን ሲ 40 50 ግዜ ትቐርፅ። ሃምዚኣ ኢላ ሃምዚኣ ኢላ ሃምዚኣ ኢላ ትድሊ ትድሊ ሙሉእ መዓልትስ ንሓንቲ ቪድዮ ማለት እዩ። ስለዚ ሓሳብካ ናይ ምግላፅ ኣብ ዝኾነ ሶሻል ሚድያ ትሕልፍ ናሃለኻ ወይ ፍልጠት ናሃሊካ ተምህር ናደለኻ ወይ እንደገና ዝኾነ ነገር ተፋልጥ እናደለኻ፣ ዝኾነ ትካል ኔካ ተፋልጥ እናደለኻስ ሰኣን ምድፋር ወይ እንደገና ሰኣን ምሙካርስ ብሰብስ እንታይ ክብለኒ ይኾን ብኣነ ገለ በቃ ለባዕልኻስ ኣትሒትካ የመና ተሪኦሞ ካብ ዕወት ህይወትካ ሙሉእ ልሙሉእ ከይተዓወትካ ወይ እንደገና ኣብ ደለኻዮ ደረጃ ከይበፃሕካ ትተርፍ ማለት እዩ። እንታይ ይመስለኩም? ትፈርሑ ዶ ወይስ ኣይትፈርሑ? ኣብ ኮመንት ኣፍልጥኒ ኢኹም።